ርክብና ዝጅምር ኣብ እንዳ ዜና ስራሕ ኣብ ዝጀመርናሉ ግዜ እዩ ነይሩ። ብመልክዑ፣ ብጠባዩ፣ ንሰብ ዘለዎ ኣኽብሮትን ህድኣቱን ካብቶም ኣብ ስራሕና ኣለዉ ዝበሃሉ ተፈተውቲ ሓደ እዩ ነይሩ። ሓደ ሓደ ግዜ ብስራሕ ምኽንያት ንራኸብ እንተኾንና ካብ ሰላምታ ሓሊፉ ዝኸይድ ምቅርራብ ኣይነበረናን። ጸኒሑ ግና ንኽረኽቦ ዕድል ኣብ ዝረኸብኩሉ ግዜያት በብቑሩብ እንዳተቐራረብና ኣብ ግዜ ዕረፍቲ ብሓንሳብ ሻሂ ንሰቲ፣ ብኡ ጌርና እውን ከነዕልል ዕድል ረኸብና። ኣብ ኣስመራ እየ ተወሊደ ዓብየ። ንሱ ግን ዓዱ ካብ ኣስመራ ወጻኢ እዩ ነይሩ። ከምቲ ዝደልዮ ኮይኑለይ ነተን ንራኸበለን ዝነበርና ሰዓታት ዝውስኽ ብዙሕ ዕድላት ብስራሕ ምኽንያት እውን ተፈጥረ። ስርሑ ካሜራማን ስለ ዝኾነ ናብ ዝተፈላለዩ ቦታታት ብሓንሳብ ክንገይሽ ጽቡቕ ዝኾነ ናይ ምሕዝነት ዕድል ተኸፍተልና። ብኹሉ ነገሩ ኣዝየ እየ ዝማረኽ ነይረ። ዝነበረኒ ፍትወት ከኣ ናብ ፍቕሪ ክምዕብል ግዜ ኣይወሰደሉን። ካብ ዕላሉ ተመርኲሰ ንሱ ነዲኡ ሓደ ስለ ዝኾነ መነባብሮ ዝሕግዞም የብሎምን። ካብተን ንሱ ሰሪሑ ዘእትወን ነዲኡ እንዳሰደደ እዮም ዝናበሩ። ኣነ ግን ብኣንጻሩ ናይ ናብራ ሽግር የብለይን። ስድራይ ብግዜ ንእስነቶም ዝወለድዎም ኩሎም ዓበይቲ ኣሕዋተይ ንደገ ስለ ዘውጽኡ ዋላ ሓንቲ ዓይነት ናይ መነባብሮ ሽግር ኣይነበረናን። በዚ ምኽንያት ከኣ ንኽሕግዞ ናብ ኣዲኡ ንብረት ክሰድድ ኣብ ዝደልየሉ ግዜ ክንተሓጋገዝ ጀመርና። በዚ ዝጀመረ ርክብና ከኣ ከይተረድኣና ናብ ፍቕሪ ተለዊጡ። ከም ፍቑራት ክንመላለስ ጀመርና። ንዕኡ ዝነበረኒ ፍቕርን ኣኽብሮትን መግለጺ እየ ዝስእነሉ። ኣብ ስራሕና እውን እንተኾነ ከም ፍቑራት ክንፍለጥ ግዜ ኣይወሰደልናን። ብዙሓት ኣዋልድ ዝምነያኦ ናተን እውን ክገብርኦ ከም ዝደልያ ይፈልጥ እየ። ካብዚ ተበጊሰ ቀልጢፍና ክንምርዖ፣ ዝነበረና ናይ ናብራ ፍልልይ ጸቢብ ክንገብሮ፣ ንዕኡ እውን ንበይነይ ክውንኖ ተመነኹ። ካብ ድሌት ናይ ውሽጠይ ተበጊሰ ከኣ ብተደጋጋሚ ክሓቶ ጀመርኩ። እንተኾነ ግን እቲ ድሌት ኣባይ ጥራሕ እዩ ነይሩ መስለኒ። ጉዳይ መርዓ ኣልዒለ ክዛረብ ከለኹ ዝምልሰለይ መልሲ፣ ሕጂ ንመርዓ ድሉው ኣይኮንኩን። ከምቲ ትፈልጥዮ ኣደይ ንዓና ከተዕቢ ብዙሕ ዋጋ እያ ከፊላ። ኣቦይ ብንኣሽቱና ከለና ካብ ገዛ ምስ ወጸ ብድሕሪኡ ደሃይ የብሉን። ናይ ክልተ ኣሕዋተይ ናተይ ጾር ተሰኪማ ኣብዚ ኣብጺሓትኒ። ሕጂ ግን ተስፋኣ ካባይ ጥራይ እዩ። ብውሕዱ ናብራኣ ክሳዕ ትቕይር ክሕግዛ ዕድል ሃብኒ ብምባል መለሰለይ። ይኹን ደኣ እምበር ሕቶይ ምሕታት ኣየቋረጽኩን። ከምዚ ኢልና እንዳቐጸልና ሓደ መዓልቲ ኣብ ገዛና ዝክር ነበረ እሞ ነዚ ኣመኽንየ ምስ ስድራይ ከላልዮ ንገዛ ዓደምክዎ። መጺኡ ኸኣ መጀመርታ ምስ ኣቦይ ኣላለኽዎ። ኣቦይ ከኣ ገጹ ኣብርህ ኣቢሉ ንዕኡ ሰላም ድሕሪ ምባል፣ ኣንቲ ጓለይ፣ እዚ ወዲ ደኣ እንታዋይ እዩ? በለኒ እሞ ኣነ እውን ዘለና ርክብ ነገርክዎ። ብትሕትንኡ ተገሪሙ ናብኡ እንዳጠመተ፣ ብርኽቲ ጓለይ፣ ንሕና ስድራኺ መርዓኺ ክንርኢ እዩ ትምኒትና። ከምዚ ዕድመ ኣሕዋትኪ ስደት ዝበልዖ፣ ንስኺ ኸኣ ከምኡ ክትኮንና ኣይንደልን። ኣዴኺ ብህይወት ከላ ተመሪዕኺ ውላድኪ ርኢና ጓለይ፣ በለኒ እሞ ኣነ ኸኣ ኣጆኻ ባባ፣ ከቕስነካ እየ፣ ምሽ ሕጂ ኣላልየካ፣ በልክዎ። ኣቦይ ከኣ እንዳተሓጎሰ፣ እዋ፣ ክንደይ ከ ደስ ይብለካ እዩ፣ ኣበይ እዩ ዓዱ፣ ወዲ መን እዩ እንዳበለ ሓተተኒ። ኣንታ ባባ፣ ንሱ እንታይ ክኾነካ፣ ግዳ ክኸይድ ይጽበየኒ ኣሎ ብምባል ገዲፈዮ ናብ ኣደይ ከድኩ። ኣብቲ ንዓመታት ዝደቀሰትሉ ዓራት ብምኻድ ካብ ድቃሳ ተንሳእክዋ። ማማ፣ ሰብ ከላልየኪ ብምባል ኣላለኽዋ። ኣደይ እውን ብሓጎስ ነቲ ኣቦይ ዝበለኒ ቃላት ደገመትለይ። ብድሕሪ እዚ ተተሓሒዝና ካብ ገዛ ወጻና እሞ፣ ዋ፣ ኣዴኺ ደኣ እንታይ ኮይና? ቅድሚ ሕጂ እኮ የዕሊልክኒ ትፈልጥን ኢኺ፣ ክብል ሓተተኒ። ንሕቶኡ ክምልስ ከኣ ከምዚ በልኩ፣ ኣደይ ብሕማም ስትሮክ ነዊሕ እያ ተሳቕያ። ሕጂ ስለ ዝረኣኽያ እምበር ንዓመታት ክትንቀሳቐስ ኣይትኽእልን እያ። ከምዚ ትሪኣ ሓንቲ ቤተሰብና ካብ ዓዲ ኣምጺና ንምእላያ ትሕግዘና ኣላ እምበር ንምልዓላ ኣዝዩ ከቢድ እዩ ብምባል ንእግረ መንገደይ ከኣ ንምንታይ ምኽንያት ንመርዓ ከም ዝህወኽ ኣተንባህኩሉ። ንሱ ኸኣ ኣነ እኮ ንምንታይ ክሳዕ ሕጅስ ካብዚ ዓዲ ዘይወጸት ኢለ ይሓስብ እየ። ማዕረ ክንድዚ ኣብ ስድራኺ ሽግር ዘለኪ ኣይመስለንን። ኣጆኺ፣ ዝኾነ ይኹን ቀስ ብቐስ ክዕረ እዩ። ኣነ ኸኣ ኣብ ጎንኺ ኣለኹ ብምባል ከጸናንዓንን ተስፋ ክህበንን ጀመረ። ናተይ ሓሳብ ሎሚ ዶ ጽባሕ ንወዲ ይብለኒ ይኸውን ኢለ ምስልሳለይ ቀጸልኩ። ብኣንጻሩ ግን ንሱ መዓልቲ ከነውሕ እዩ ክጽዕር ጀሚሩ። ቀልጢፍና ክውድእ ኣብ ናብራና ዘሸግር ከም ዘይብልና፣ ስድራይ ንዓይ ዝኸውን ገዛ ዘዳለዉለይ ገዛ ከም ዘሎ፣ እንድሕር ተመሪዕና ኸኣ ህይወት ከም ዘይከብደና፣ ብዋላ ሓንቲ ከም ዘይሽገር ዋላ እኳ እንተነገርክዎ፣ ንሱ ግን ነዲኡ ቅሩብ ሰሪሑ ኣብ ዝሓሸ ቦታ ክሳዕ ዘቐምጣ ናይ መርዓ ሓሳብ ከም ዘይብሉ ነገረኒ። ምስ እዚ ኩሉ ግን ኣዝዩ ከም ዝፈትወኒ፣ ምሳይ ክነብር ከም ዝደልን ኩሉ ግዜ ይነግረኒ ነበረ። ከምዚ እንዳበልና 2 ዓመት ሓለፈ። ኣቦይ እውን ኮፍ ኣቢሉ፣ "ኣንቲ ቆልዓ፣ እዚ ናይ መርዓኺ ነገር እንታይ እዩ ጉዱ? እዚ ወዲ ዶ እምበር ይደልየኪ እዩ? ንምንታይ ኢኹም ግዜ ትመጡ ዘለኹም?" ብምባል ተዛረበኒ። ኣነ ኸኣ፣ "ባባ፣ ንሱ እኮ ነዲኡ ባዕሉ እዩ ዝኣልያ። ቁሩብ ክሕግዛ ስለ ዝደሊ ኸኣ ክሳዕ ሕጂ ደንጒና። ብዙሕ ግዜ ሓቲተዮ፣ ግን እዚ ሽግር ስለ ዘለዎ ክሰምዓኒ ኣይከኣለን። እንታይ ተገበርኩ እዩ ዝሕሸኒ ባባ?" ምኽሩ ከም ዘድልየኒ ሓተትክዎ። ኣብ ሰዓት እዚ ኣፍቃሪየይን ኣቦይን ጽቡቕ ዕርክነት እዮም መስሪቶም ነይሮም። ኣብ ገዛና ከይተሰከፈ ይመጽእ፣ ክበጽሖምን ከዕልሎምን ስለ ዝመላለስ ምስ ኣቦይ ኣብ ጽቡቕ ኩነታት እዮም ነይሮም። ካብዚ ሓሊፉ ፍቕርና ኣብ ገዛውትና ይኹን ኣብ ስራሕና ኣዝዩ ፍሉጥ እዩ ነይሩ። ኣብ ምውጻእና ኮነ ምእታውና ኣይንፈላለን ኢና። ይኹን ደኣ እምበር ዝነበረና ርክብ ንዓይ እኹል ኣይነበረን። ንዓይን ስድራይን ከዕርፍ ዝኽእል መርዓ ጥራይ እዩ። ሕጂ እውን ግዜ ከይዱ 3 ዓመት ገበርና። ዘረባ ስድራይን ናይ ውሽጠይ ድሌትን ክጾር ኣይከኣልኩን። ኣቦይ ብተደጋጋሚ ክዛረበኒ ድሕሪ ምጽናሕ፣ እቲ ብትዕግስቲ ብፍቕርን ዝዛረበንን ዝነበረ ኣዘራርብኡ ብምቕያር ብቁጥዐ፣ "ኣንቲ ቆልዓ፣ ነዚ ወዲ ገለ ዘመድክዮ ነገር ከይህልወኪ፣ ዋላ ዝጠዓየ ይጥዐ፣ ወዲ ወዲ ምዃኑ ኣይተርፎን እዩ። ሕማቕ እንተልሚድክዮ ግዜኺ ይቀትለልኪ እምበር ንቁም ነገር ከም ዘይሓስበኪ ፍለጢ" ክብል ተቋይቆኒ። ካብ ኣቦይ ከምዚ ዓይነት ዘረባ ሰሚዐ ስለ ዘይፈልጥ ኣዝየ ሰንበድኩ። ምስ ኣፍቃሪየይ ዋላ እኳ ሓዳር ኣይንግበር፣ ኣካይዳና ግን ከም ሰብ ሓዳር እዩ ዝነበረ። እዚ ዘረባ ናይ ኣቦይ ከኣ ንኹሉ ግዜ ኣብ ልበይ ዝተርፍ ከቢድ ቋንቋ ኮነ። ኣትየን ወጺኤን ናይ ኣቦይ ዘረባ ከሰላስሎ ጀመርኩ። ምናልባት ዶ ኾን ሓቁ ይኸውን? ነፍቃሪየይ ከምቲ ዝደልዮ ስለ ዝኾንኩሉ ዶ ይንዕቀኒ ይኸውን ብምባል ውሽጠይ ብፍርሒ ተጎብአ። 3 ዓመት ንዓይ ቀሊል ግዜ ኣይኮነን። ዕድመይ ዕድመ ጓል ኣንስተይቲ ምዃኑ፣ ጥዕና ኣደይ፣ ኩሉ ግዜ ክኣቱን ክወጽእን ከም መዝሙር ዝደጋገሙለይ ዘለዉ ዘረባን ርእየ ናይ ኣፍቃሪየይ መልሲ ንዓይ ዘዕግብ ኣይነበረን። ናይ መወዳእታ ክዛረቦ ኢለ ብምውሳን ከኣ ኣብ ጽምው ዝበለ ቦታ ክንራኸብ ቆጸርክዎ። ከምዚ ብምባል ከኣ ተዛረብክዎ። "ዕድመይ ዕድመ ጓል ኣንስተይቲ እዩ። ኣደይ ከኣ ትሪኣ ኣለኻ፣ ኩነታታ እንዳበኣሰ እዩ ዝኸይድ ዘሎ። ካብቶም ካልኦት ኣሕዋተይ ዘይረኸበቶ መርዓን ውላድን ደቂ ደቃን ክትርኢ ክትሕጎስን ይግብኣ እዩ። በጃኻ ነደይ ከይሞተት ከሐጉሳ ሓግዘኒ። ናይ ኣዴኻ ነገር ጸገም የብሉን። ዋላ ተመርዒና ናበይ ዶ ክንገድፋ ኢና? ዘይንሕና ኢና ክንኣልያ። በጃኻ ሕራይ በለኒ" ብምባል ኣምሪረ ተዛረብክዎ። ከምዚ ኮይነ ርእዩኒ ስለ ዘይፈልጥ ብኹነታተይ ሰንበደ። ሓቒፉ ንብዓተይ እናደረዘ ኸኣ፣ "ፍቕረይ፣ ኣነ እኮ ከጉህየኪ ስለ ዝደሊ ኣይኮነን። ኣዴኺ ዘላቶ ኩነታት ይፈልጥ እየ። ግን ከኣ ብውሕዱ ነደይ ካብቲ ዘላቶ ገዛ ክራይ ኣውጺኤ ኣብታ ኣቦኣ ዝሃባ መሬት ሰሪሐ ቁሩብ ከዕርፋ። ብድሕሪኡ ከም ዝደለኽዮ እምበር ኣነ ሓዳር ገይረ ጽቡቕ ናብራ እንዳነበርኩ ነደይ ክድርብያ ግቡእ ኣይኮነን" በለኒ እሞ ብሓሳቡ ተሰማሚዐ። እንተኾነ ግን "ንኽንደይ ዝኸውን ግዜ እዩ ኸ ዝኣኽለካ? ተሓጋጊዝና እቲ ዝበልካና ክንገብረላ እሞ ብድሕሪኡ ጉዳይና ክንገብር" በልክዎ። ንሱ ኸኣ "3 ወርሒ ጥራይ ተጸበይኒ፣ ኩሉ ክንወዳድእ ኢና" በለኒ። ድሕሪ ዘን 3 ወርሒ ስድራ ከም ዝሰደለይ ከኣ ቃል ኣእተኽዎ። መዓልትን ከልብን ከይጸዋዕካዮም ይመጹ ከም ዝበሃል፣ 3 ወርሒ ከም 3 መዓልቲ ሓለፋ። ከምቲ ቃል ዝኣተወለይ ንኽገብር ከኣ ገለ ሰባት ካብ ጎረባብቲ ተዛሪቡ ጓልኩም ሃቡና ኢሎም ንኽሓትሉ ሰባት ኣዳለወ። ኣነ እውን ነቦይ ስድራ ከም ዝመጹ ነገርክዎ እሞ ብሓጎስ ተመሊኦም ዘድሊ ነገር ከዳልዉ ጀመሩ። መዓልቱ ኣኺሉ ከኣ ሽማግሌታት ናብ ገዛና መጹ። ሓጎስ ኣቦይን ኣደይን ካብ ገጾም እዩ ዝንበብ ነይሩ። ከምቲ ባህልና ጓልኩም ሃቡና ኢሎም ክሓቱ ከለዉ በብተራ እንዳተቐባበሉ ዝተዛረብዎ ዘረባ ኣብ መደቀሲ ኮይነ ተሓቢኤ ይሰምዖ ነበርኩ። ኣቦይ ከኣ ከምቲ ንቡር ጓልና ቅድም ክንሓትት ብምባል ናባይ መጸ እሞ ተመሊሱ ከኣ ትብጻሕኩም በሎም። ተሓጒሶም በሊዖም ሰትዮም ሕጸን መርዓን ብሓደ መዓልቲ ክኸውን ተሰማሚዖም ተፈላለዩ። ኣጋይሽና ኣፋኒና ኣብ ጎኒ ኣደይ ኮፍ ኢለ ብሓባር ከነዕልል ጀመርና። ካብ ሓጎስ ዝተላዕለ ዝሕዝዎን ዝጭብጥዎን ጠፊእዎም ክስሕቑን ክጻወቱን ንነዊሕ ዓመታት ዘይረኣኽዎ ካብ ልቢ ዝነቐለ ፍሽኽታ ናይ ማማ ተዓዚበ ናብ ላዕሊ ቋሕ ኣቢለ ኣምላኸይ ኣመስገንክዎ። ሓጎሶም ከይኩለፍ ብምባል ንኽምርዖ ማዕረ ክንደይ ከም ዝለመንክዎ ኣይነገርክዎምን። ይኹን ደኣ እምበር ምልማን ሓሊፉንስ ሓደ ካብ ደገ ዝመጸ ክምርዓወኒ ደልዩ ነቦይ ይርብሾ ኣሎ፣ ስለዚ ተቐዳደም ስድራኻ ስደደለይ ብምባል ከቕንኦ እውን ፈቲነ ነይረ። ብዝኾነ ኮይኑ ብዝገበርክዎ ኩሉ ጻዕሪ ስለ ዝተዓወትኩ ንኣምላኸይ ኣመስገንክዎ። ሕጂ ናተይ ገይረዮ ስለ ዝኾንኩ፣ ሕጹየይ ስለ ዝኾነን ቋሕ ኢላ ትጥምቶ ጓል የላን ኢለ እውን ሓሰብኩ። ብዘይ ስክፍታ እዚ እኮ ሰብኣየይ እዩ ክብል ኮሪዐ ተዛረብኩ። ዝመጸኒ ዘይፈልጥ ኩሉ ነገር ዝተወድአ ገይረ ሓሲበ ሓጎሰይን ሓጎስ ስድራይን ክፍጽሞ ብዛዕባ መጻኢ መደባተይ ምስኡን ምስ ደቀይን ጽቡቕ ህይወት እንዳሓሰብኩ ንበይነይ ሃውተትኩ። መዓልቲ መርዓና ተቓሪቡ ነቦይ ኣዲኡ መርዓ ክትገብር ከም ዘይትኽእል ክልቲኡ ኣብ ኣስመራ ክንገብሮ ከም ዘለና ነገርክዎ። ኣቦይ ከኣ ነደ ኣፍቃሪየይ ካልእ ግዜ ፈሊና ናይ ሌላ መደብ ንገብር በለኒ። ምስ ስድራይን ኣፍቃሪየይን ብኹሉ ነገር ተሰማሚዕና ወዳእና። ኣብ ዓድን ኣብ ከተማን ዘሎ ኩሉ ቤተሰብ ተነጊሩ ንመርዓ ምድላው ኮነ። እቶም ዝሕግዙ ሓገዞም ክገብሩ ኩሉ በብዓቕሙ ዘሎ ኣከበ። ናይ ስዋ ነገር፣ ናይ እንጀራ፣ ናይ ጸብሒ፣ ናይ ኩሉ ነገር ተዳለወ። ኣብዚ ግዜ እዚ ኣፍቃሪየይ ንዓዲ ከይዱ ኩሉ ነገር ነዲኡ ከረድኣ ክሳብ መዓልቲ መርዓ ከኣ ምስኣ ክቐኒ ከም ዝኾነ ነጊርኒ ናብኡ ከደ። ኣነ ምስ ስድራይ ዘድሊ ኩሉ ከጻፍፍ ቀነኹ። ድሕሪ እዚ ከኣ መርዓና 4 መዓልቲ ተሪፍዎ ይመጽእ እንተሃልዩ ኢለ ሞባይል ደወልኩሉ። እንተኾነ ግን ሞባይሉ ኣይትሰርሕን። ኣዝየ ተሻቐልኩ። እንታይ እየ ዝገብሮ ኢለ ከኣ ኣዝየ ተጨነቕኩ። ሓደ ግዜ ብናተይ ሞባይል ናብ ኣዲኡ ደዊሉ ስለ ዝነበረ ኣነ ድማ መዝጊበያ ስለ ዝጸናሕኩ ተቐላጢፈ እየ ዝደወልኩ። ብተመሳሳሊ እውን ናይ ኣዲኡ ተዓጽያ ከም ዘላ ነገረትኒ። ኣብዚ ግዜ እዚ ደኣ ሞባይልካ ምዕጻው ናይ ደሓን ድዩ ኢለ ኣዝየ ሓረቕኩ። ምሉእ መዓልቲ ቴሌፎን ክከታተል ወዓልኩ። መሬት መስዩ ወይ ኣይመጽእ ወይ ሞባይል ኣይቅበል። ንመን ከም ዝነግሮ ሓርቢትኒ። ኣቦይ ምሉእ መዓልቲ ኩነታተይ ክዕዘብ ውዒሉ ምስ መሰየ እንታይ ደኣ ደሓን ዲኺ? ዓቕልኺ ተጽብቢ ኣለኺ እንዳበለ ሓተተኒ። ካብኡ ሓሊፈ ንዝነግሮ ስለ ዘይብለይ ከኣ ወታእታእ እንዳበልኩ ሞባይል እኮ ኣይቅበለንን እዩ ዘሎ። ኣቦይ ከኣ ሰንቢዱ እንታይ ማለት እዩ ይቅበለንን? እንታይ ማለት እዩ ይቅበለንን ዘሎ? ክሳብ ሕጂ? በለኒ እንዳተገረመ። ሙሉእ ለይቲ ሞባይል ክቕጥቅጥ ድሕሪ ምሕዳረይ መርዓይ 3 መዓልቲ ተሪፍዎ ክሳብ ሕጂ ክቕበለኒ ኣይከኣለን። ኣቦይ መጺኡ ከኣ ክሳብ ሕጂ ኣይደወለን? እንታይ ጉዱ? እንታይ ዶ ተባሂልኩም ኢኹም? እንዳበለ ሓተተኒ። ዝኾነ ዝተባሃልናዮ ነገር ከም ዘይብልና ነዲኡ ከይዱ ብዛዕባ መርዓና ነጊርዋ ከም ዝተሓጎሰት ኩሉ ነገር ባዕሉ ስለ ዝወድኦ ግን ቁሩብ ከም ዘየሐጎሳ እንተኾነ ግን ኩሉ ነገር ኣረዲእዋ ብመርዓኡ ባህ ኢልዋ ከም ዝፈተወቶ እዩ ነጊሩኒ። ብድሕሪኡ ግን ጽባሕ ክብገስ እየ ኢሉኒ ተፈላሊና። ካብ ሽዑ ኣትሒዘ ሞባይል ምስ ፈተንኩሉ ኣይትሰርሕን እያ ዘላ፣ ዋላ ናይ ኣዲኡ እውን ኣጥፊኣታ እያ ዘላ እንዳበልኩ ፍርህን ስንባደን ተሓዋዊሱኒ ነገርክዎ። እሞ እዞም ገዛ ደኣ ገሊኦም ኮይኖም በለኒ እሞ ናብቲ ዓዲ ክለኣኽ ዝኽእል ሰብ ደላልዩ ናብኦም ለኣኸ። ንሱ ናብኡ በጺሑ ስኢንዎም ሰባት ሓቲቱ ኣብዚ ቀረባ እዋን ዝሰርሓቶ ገዛ እንዳ ኣቦኣ ናብኡ ከም ዝገዓዘት ነገርዎ እሞ ናብኡ እውን ከደ። ኩሉ ነገር ወዲኡ ኸኣ ናብ ኣቦይ ደወለ። ብሞባይል ምስታ ሰበይቲ ኣራኸበኒ። ኣነ ኸኣ ዘለኹ ኩነታት ነገርክዋ። ናበይ ድዩ ኸይዱ? ንዓይ ደኣ ናባኺ እዩ ኢልኒ ኸይዱ። ኣነ ኸኣ መርዕኡ ምስኡ ክውዕል ኢለ ሎማዓንቲ ከርክቦ እንዴ ዝዳሎ ዘለኹ። ትማሊ እንድዩ ወጺኡ ካብዚ ገዛ እንዳበለት ተዛረበትኒ። ከይተረድኣኒ ሞባይል ኣብ እዝነይ ዓጽየ ዝሕዞን ዝጭብጦን ጠፍኣኒ። ኣብቲ ውራይ ንምሕላፍ ብዙሕ ሰብ ዝተኣከቦ ገዛ ሓሳበይ ንመን ከም ዝነግሮ ጠፍኣኒ። መዓልቲ መርዓይ መርዓዊ ጠፊኡ ክበሃል ሕልሚ ኮይኑ ጥራሕ ተራእዩኒ። ገጽ ኣቦይ ገጽ ስድራይ ምርኣይ ከበደኒ። ብተስፋ 2 መዓልቲ ሓሊፉ ገዛና ምስ ኣዲኡ ብቴሌፎን እንዳተራኸቡ ፖሊስ ተሓቢሩ ግን ክርከብ ኣይከኣለን። ከም ዋዛ ናይ መርዓይ እኽለ ማይ ንሰብ ተዓደለ። ኣብ ገዛውትና መዘራረቢ ጎረባብቲ ኾንና። ክቡራትን ሕፉራትን ዝነበሩ ስድራይ ስሞም ብዝጠቅምን ብዘይጠቅምን ክለዓል ከሎ ጓሂኦምን ቁስሎምን ንኸይሓዊ ብሰንኪ ዘረባ ሰብ መእተውን መውጽእን ሰኣኑ። ብሓደ ግዜ ኣቦይን ኣደይን ከይስእኖም ፈራህኩ። ባዕለይ ለሚነ ብዘይድሌቱ እየ ሕራይ ኣቢለ ነይረ። ከምኡ እንተዘይገብር ሕጂ ንስድራይ መርዓ ኣርእየ ሓዘን ኣይምቐበልኮምን ብምባል ብተግባራተይ ኣዝየ ሓፈርኩ። መቸም ከም ዘይሓልፍ ኩሉ ነገር ሓሊፉ። ደሃይ ዘየለ ኩሉ ነገር ተረሲዑ። ስድራይ እውን ብዛዕባኡ ምሕሳብ ገደፍዎ። ግዜ እናተቖጽረ ዓመታት ሓለፈ። ድሕሪ 3 ዓመት ይኸውን ከኣ ኣብ ስራሕና ሓደ ወረ ክናፈስ ጀመረ። ሓንቲ ካብተን መሓዙተይ ናባይ ብምምጻእ ከኣ ደሃይ እኮ ተረኺቡ ፈሊጥኪ ዲኺ ክትብል ሓተተትኒ። ዘረባኣ ኣይተረድኣንን። እንታይ ክትብል ዘለኺ? ኣበይ ደኣ ኣሎ ማለት እዩ? ብህይወት ኣሎ ዋላስ ሞይቱ? እንዳበልኩ ሕቶ ብርእሲ ሕቶ ደራረብኩላ። ብኢደይ ወጢጣ ካብቲ ጠጠው ዝበልክዎ ኮፍ ኣበለትኒ እሞ ስግረ ዶብ እዩ ኸይዱ። ብሱዳን ገይሩ ናብ ሊብያ ክኣቱ ክብል ተታሒዙ። ብዙሕ ገንዘብ ክፈል ተባሂሉ ገንዘብ ከም ዝተዋጻሉ ሓደ ሓደ መሳርሕትና ብፌስቡክ ሰሚዖም ዘምጽእዎ ወረ እዩ" በለትኒ። እዚ ምስ ሰማዕኩ ስምዒታተይ ክቆጻጸሮ ኣይከኣልኩን። ብሕርቃን ከይተረድኣኒ ንብዓት ካብ ኣዒንተይ ክፈስስ ጀመረ። "በቃ ኮነ ኢሉ እዩ ጠሊሙኒ ማለት ድዩ?" በልኩ። ነታ መሓዛይ ከኣ እዚ ዘረባ እዚ ገዛና ከይሰምዕዎ ንዕኡ ጻዕዳ ጽንሓዮ። ብዛዕባኡ ንስድራይ ነጊረ ግን ዝገደደ ቁስሎም ክጎድኦም ኣይደልን እየ ብምባል ኣብ ልበይ ዓቖርክዎ። ብድሕሪ እዚ ኣብ ህይወተይ ምስቶም ፈጺመ ክዝክሮም ዘይደልዮም ሰባት መደብክዎ። ብዛዕባኡ ክሰምዕ ኮነ ክዝክር ኣይደልን እየ። ድሕሪ ቁሩብ ግዜ ከኣ ስድራይ ክኽሕሶም ኣለኒ ኢለ ብምሕሳብ ካብ ዝሓለፈ ተማሂረ እንታይ ክገብር ከም ዘለኒ ከሰላስል ጀመርኩ። ብስድራ ዝመጸ ይኹን ባዕለይ ዝተላለኽዎ ተሃንዲደ ንመርዓ ባዕለይ ከይሓትት ዝኾነ ድፍኢት ከይገብርን ምስ ነብሰይ ቃል ኣተኹ። ባባ እውን እንተኾነ "እዛ ጓለይ ዝሓለፈ ሓሊፉ እዩ፣ ሕጂ ግን ብዛዕባ ነብስኺ ሕሰቢ፣ ንዕኡ ኸኣ ብህይወት ተሃልዩ ኣምላኽ ይሓግዞ" በለኒ እሞ ቀጺሉ ኸኣ "ምስ ዝጠፍአ ኣይትጥፍኢ፣ ንነብስኺ ሕሰቢ፣ ንዓና ኸኣ መርዓኻ ኣርእይና" በለኒ። ኣብ ገዛውትና ካብ ቀደም ኣትሒዘ ዝፈልጦ ኣብ ደገ ዝነብር ግን ከኣ ብብዝሒ ንኤርትራ ዝመላለስ ወዲ ነበረ። ከም ኣጋጣሚ ኣብ ዝመጸሉ ተራኺብና ጽቡቕ ተቐራሪብና፣ ዝምድናና ድማ ማዕቢሉ ኣብ ዝመጸሉ ግዜ ብሓንሳብ ሻሂ ክንሰቲ ጀመርና። ዝሓለፈ ዘጋጠመኒ ነገር ሰሚዑ ከም ዝነበረ ኣዝዩ እውን ከም ዝሓዘነ ነገረኒ። ካብ ቀደም ኣትሒዙ ንመርዓ ይደልየኒ ከም ዝነበረ እንተኾነ ግን ግዜ ብዘይምርካቡ ሓሳቡ ክሰምረሉ ከም ዘይከኣለ፣ ሕጂ ግን መደበይ እንታይ ምዃኑ ሓተተኒ። ስድራይ ንኸሐጉስ ምስ ዝኾነ ሰብ ክውድእ ወሲነ ስለ ዝነበርኩ ቀልጢፈ ንሕቶኡ ተቐበልክዎ። ከም ፍቑራት እውን ኮንና። ንሕቶኡ ስለ ዝተቐበልክዎ ኣዝዩ ተሓጎሰ። ኣነ ግን እንዳደለኽዎ ከም ዘይደለኽዎ ክመስል ክሳዕ ዝኾነ ዝኸውን ልበይ ከፊተ ከይህቦ ወሰንኩ። ምኽንያቱ ኣቦይ ሓደ ግዜ "ወዲ እንድሕር ድሌቱ ጌርካሉ ኣይግደሰልካን እዩ" ዝበለኒ ማዕድኡ ብዘይምስምዐይ ዝወረደኒ ነገር ርእየ ኣለኹ። ስለ ዘይጠቕመኒ ኸኣ ብምኽሪ ናይ ኣቦይ ክመላለስ ግዲ ኮነኒ። ኣይጸንሐን፣ እዚ ኣፍቃሪየይ ሃንደበት ናብ ገዛና ሽማግሌታት ለኣኸ። ምስ ኣዲኡ ጽቡቕ ስለ ንፋለጥ ገዛና እውን ብሓጎስ ተቐበልዎ። መርዓ ተቖጺሩ ሓጎስ ናይ ስድራይ ናብ ንቡር ክምለስ ርኤኹ። ብውሽጠይ ተሓጎስኩ። መርዓና እውን እንተኾነ ብሰላም ሓለፈ። ብናብራይ ኣዝየ ዝኾርዕ፣ ስድራይ እውን እንተኾኑ ከማይ። ሰብኣየይ ተመላላሲ ስለ ዝኾነ ከም ካልኦት ንነዊሕ እዋን ተፈላሊና ኣይንፈልጥን። ቀልጢፈ ኸኣ እየ ዝጠነስኩ። ግዚኡ ኣኺሉ ኸኣ ብሰላም ተገላጊለ ውላደይ ሓቖፍኩ። ኣደይ ብሓጎስ ዝኣክል ትገብሮ ይጨንቃይ ነይሩ። ንመጀመርታ ግዜ ወዲ ጓላ ሪኣ ተሰራሰረት። ኣነ ኸኣ ንመጀመርታ ግዜ ምሉእነት ተሰማዓኒ። ሰብኣየይ ምስ ኣሕዋተይ ተረዳዲኦም ኣደይ ንኢትዮጵያ ከይዳ ክትሕከም ከም ዝወሰኑ፣ ኣነ ኸኣ ምስኣ ክህሉ ከም ዘለኒ ነጊሮም ንኣደይ ሒዘ ናብ ኣዲስ ኣበባ መጻእኩ። ኣብኡ ኸኣ ገለ ገለ መሓዝተይ ረኺበ ጽቡቕ ግዜ የሕለፍኩ። ኩሉ ቅድሚ ሕጂ ዘጓነፈን ነገር ይፈልጣ ስለ ዝነበራ፣ ዝሓለፈ ሓሊፉ፣ ሕጂ እንቋዕ ኣምላኽ ከሓሰኪ ብምባል ጽቡቕ ትምኒተን ድሕሪ ምግላጸን፣ ደሃይ ናይቲ ቀዳማይ ኣፍቃሪየይ እንተለወን ሓተትክወን። ኣብ ሊብያ ናይ ባሕሪ ተኸፊልሉ፣ ብዙሕ ሰብ ገንዘብ ኣዋጺኡሉ ከም ዝነበረ፣ ብድሕሪኡ እውን ሰጊሩ ድዩ ኣይሰገረን ደሃዩ ከም ዘይብለን ነገራኒ። ኣዝየ ሓዘንኩ። ዋላ እኳ ጽቡቕ ኣይግበረኒ እምበር፣ ኩሉ ዘጋጠሞ ሽግር ሰሚዐ ኣደንገጸኒ። ኣደይ ኩሉ ዓይነት ሕክምና ገይራ ምስ ወደአት፣ የእጋራ ናብ ንቡር ክምለስ ከም ዘይክእል ነገሩን እሞ፣ ዝነበራ ናይ ሕክምና ግዜ ወዲእና ንኣስመራ ተመለስና። ኣብዚ ግዜ እዚ ኸኣ ብዛዕባ እቲ ቀዳማይ ኣፍቃሪየይ ሰሚዐዮ ዝመጻእኩ ነገር ከሰላስል ጀመርኩ። ኣዲኡ ኣብ ከመይ ኩነታት ከም ዘላ ክሓስብ ጀመርኩ። ከይደ ክረኽባ ከም ዘለኒ ብምሕሳብ ከኣ መዓልቲ ቆረጽኩ። ኣብ ስራሕና የዕሩኽቱ ዝነበሩ ክርኢ ከለኹ ንሱ እዩ ዘዘክረኒ። ውሽጠይ ወላ ሓንቲ ዕረፍቲ ክስምዓኒ ኣይከኣለን። ከምቲ ዝሓሰብክዎ ብምግባር ከኣ ወደይ ሒዘ ደሃይ ኣዲኡ ክገብር ናብ ዓዶም ወረድኩ። ሰባት ሓታቲተ ኣብቲ ከም ብሓድሽ ዝተሰርሐ ገዝኦም በጻሕኩ። ማዕጾ ድሕሪ ምንኩሕኳሐይ ከኣ ሓንቲ 30ታት ዕድመ ትርከብ ጓል መጺኣ ከፈተትኒ። ዝመጻእክዎ ገዛ ቅኑዕ እንተለኹ ሓተትክዋ እሞ፣ "ጽቡቕ ኣለኺ" ብምባል ናብ ገዛ የእትያ ኩርሲ ስሒባ ኮፍ ኣበለትኒ። መን ምዃነይ ምስ ሓተተትኒ ኸኣ፣ ኣነ ሕጽይቱ ዝነበርኩ እየ። ኣብ መዓልቲ መርዓይ ጠሊሙኒ ምስ ከደ፣ ብድሕሪኡ ደሃይ ኣዲኡ ስለ ዘይገበርኩ እዩ ሕጂ ክሪኣ መጺአ ዘለኹ ብምባል ተላለኽዋ። እዚ ምስ ሰምዐት ክትነብዕ ጀመረት። ነተን ሰበይቲ ጓል ሓፍተን ምዃና ነገረትኒ እሞ፣ ሓትነይ ደኣ ካብ ትዓርፍ 2 ዓመት እንድያ ገይራ። ከምቲ ትፈልጥዮ፣ ድሕሪ ሰብኣያ ጨፈፍ ኢላ ዘዕበየቶም ደቃ ብህይወታ ከላ ንሳቶም ቀዲሞማ ሓሊፎም። እቲ ሕሳስ ልደ ብንእሽትኡ ከሎ ስግረ ዶብ ወጺኡ ደሃይ ዘይብሉ ምስ ጠፍአ፣ ጓሂ ኣብ ከብዳ ኣትዩ የሕሚምዋ ነይሩ። ስዒባ ኸኣ ጓላ ንሱዳን ከይዳ ኣብኡ ብዙሕ ጥዕና ኣይረኸበትን። ኣብ መወዳእታ ከኣ እቲ ቦኽሪ ኣብ ሊብያ ተታሒዙ ክንደይ ስቓይ የሕሊፉ፣ ናይ ባሕሪ ምስ ተኸፍለሉ ከኣ መርከብ ጥሒላቶም ድራር ዓሳ ኮይኑ ተሪፉ። ናይዚ ገዛ መከራ ኣይውዳእን እዩ በጃኺ። ኣዲኦም ከኣ ጓሂ ኣብ ርእሲ ጓሂ ተደሪብዋ ድሕሪ ወዳ ብዙሕ ኣይጸንሐትን በለትኒ። ካብ ውሽጠይ ሓዘንኩ። እንታይ ከም ዝብላ ጠፍኣኒ። ኩሉ ነገር ተደራሪብኒ ከኣ ምስ ገበታ ንብዓተይ ናብ ኣስመራ ተመለስኩ። ንምንታይ ክስደድ መሪጹ? ተመርዒና ብዙሕ ተስፋ ከም ዘለና እንዳነገርክዎ ስደት ምምራጹ ምኽንያቱ ክርድኣኒ ኣይከኣለን። ወደይ ብዝረኣኹ ቁጽሪ ንዕኡ ክዝክር ጀመርኩ። ንሰብኣየይ ኣዝየ ዘፍቅሮ፣ ነቲ ቀዳማይ ኣፍቃሪየይ ክዝክር ከለኹ ግን መወዳእትኡ ዘይምጽባቑ ኩሉ ግዜ የሕዝነንን የንብዓንን ኣሎ።